ሰላም ተኸታተልቲ ናይ ማኪ ሚድያ ከመይ ኣለኹም? ኣነ ድሓኔ እግዚአብሔር ይመስገን። ንስኻትኩም እውን ኣብዚ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንለማዓንቲ ሕፅር ዝበለትን ኣዝያ ዝመሰጠትን ካብ ገዛት ፌስቡክ ዝረኸብክዋ ብወዲ ቡኽረ ዝተፅሓፈት ዛንታ ናባኹም ሂዝያ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ ሰናይ ምክትታል። እታ ብመልክዓን ብቁመናዓን መወዳደርቲ ዘይነበራ ጓል ንጉስ ዕድሚኣ ንመርዓ ምስ ዓኸለ ንጉስ ንጓለይ ዝወስድ ካብዞም ሰለስተ ሓሻኽረይ ጋርደይ ሓለውታዩ ክኸውን። ምኽንያቱ ብኣፍልጦን ብጉብዝናን ዝወዳደሮም የለን። እሱ ከይኣክል ከዓ ሓደ አንበሳ ቀቲሎም ሓኔታይ ዘበሉ እዮም እናበለ ክዛረብ ጀመረ። ቀፂሉ ድማ ነቲ ነዛ ሓንቲ ጓለይ ዝምርቆ ከዓ ንግስነተይ ክህቦ የበለ። እዚ ዕድል ዝረኸቡ ሰለስተ ሓለውቱ ጎይታይ ፍቓድኩም እንተኾይኑስ ጓልኩም ንኣይ ሓቡኒ እንዳበሉ ሰለስቲኦም ለመንዎም። እቲ ንጉስ ከዓ ከም ዝበሎም ሓንቲ ጓለይ ንሰለስቲኹም ኣይትኽእልን እያ። ስለዚ እቲ ዝተዓወተ ክወስዳ ሓደ ዓብይ ፈተና ክፍትነኩም እየ ክብል ተዛረቦም። እቲ ውድድር ኣብዚ ኣናብሳይ ተዓፂኦምሉ ዘለዉ ካንሸሎ ኣቲኹም ኣፍታ ዝድቀሱላ ኣብ ኣገልግል ዝመልአት ወርቀላ ንኡ ሒዙለይ ዝመፀ ንጓለይ ክወስዳዩ ብምባል ነገሮም። እሶም እውን በቲ ዝበሎም ተስማዕሚዖም ብኸመይ ከም ዝዕወቱ ክሓስቡ ጀመሩ። ጓል ንጉስ ነዚ ምስ ሰምዐት ነቲ ብሕቡእ ትረኽቦ ኣፍቃሪኣ ነገረቶሞ። እቲ ወዲ ድኻ ተባሂሉ ዝፅዋዕ ኣፍቃሪኣ ናብ ንጉስ ብምኻድ ነቲ ንጉስ ኣነ እውን ዕድለይ ክፍትን ምስኦ መፍቅደለ ኢሉ ለመኖ። እቲ ንጉስ ግን እስኻ ወዲ ድኻ ጥዊ ጨርቂ እሞ ከዓ ኣይካብ ፍልጠት ኣይካብ ሓይሊ ድኹም ዝኾንካ ጓለይ ክትወስድ እሞ ከዓ ምስ ሓኔቶት ክትወዳደር ክብል ብባጫ እንዳስሓቐ ተዛረቦ። እቲ ወዲ ብብድዐ ንጉስ ከይተደሓለ ልመንኡ ቐጸለ። ነዚ ክትከታተል ዝጸንሐት ጓል ንጉስ ነቦኣ ድራር አንበሳታት ክኸውን ዝደለየዩ ዝመስል ባባ ኣፍቅደሉ በለቶ እንዳባጨወት ፈሊጣ። እቲ ውድድር ዝጅምረሉ መዓልቲ ኣኸለ። ኩላቶም ከዓ ንስኻስ ክእለት ናይ ኩናት ወይ ናይ ሴፍ እኳ ዘይብልካስ እንታይ ገደሸካ ከማኻ ትሕትን ብመነባብሮኣ ትሕት ዝበለትን ዘይትደሊ ክብሉ ተዛረብዎ ነትወድድኻ። በታ ቀደመይቲ መዓልቲ ሓደ ካብቶም ሓለውቲ ንጉስ ኩናትን ዋልታን ሒዙ ናብቲ ሰለስተ ኣናብስ ተዓፂኦሙሉ ዝነበሩ ካንሸሎ ኣተወ። ናብቲ ዓዲ ሙሉ ዝፅበይዎ ዝነበሩ ኣፍ ደገ ካንሸሎ ግን ክምለስ ኣይከኣለን። በዚ ከዓ እቶም ኣናብስ በሊዖም ሞዮም ብምባል እቶም ህዝቢ እዋይ ሬሳ ዘይብሉ ኣማውታ እንዳበሉ እንዳሓዘኑ እንዳነብዑ ፋሕፋሕ በሉ ገገዝኦም ከዱ። ንጽባሒቱ እውን ካልኣይ ውድድር ክዕዘብ ዓዲ ተኣከበ። ሕጂ እውን ሓደ ካብቶም ቤት ንጉስ ዝሕሉ ዝነበረ ክልተ ሰይፍ ሒዙ ኣተወ። እቲ ህዝቢ ብዙሕ ተጸቢዩ ከምቲ ቀዳማይ ክምለስ ግን ኣይከኣለን። ዓዲ ምልእቲ ከዓ እዚ ከዓ ተሳዒሩ እዚ ናይ ጽባሕ ዝወዳደር እዩ ክዕወት ማለት እዩ እንዳበለ ንገዝኦም ከዱ። ንሳልሳይ መዓልቲ እውን ተመለሱ። እቲ ሳልሳይ እውን ስሚ ኣብ ማይ በፂፁ ኣተወ። ክምለስ ግን ኣይከኣለን። እቲ ድኻ ዝኣትወላ መዓልቲ ከዓ ኣኸለ። ኩሉ ሰብ ከዓ ናይዚ ደኣ እንታይ ክንርኤሉ እቶም ዝኣመናሎም ከማን ዘይተዓወቱ ብምባል ዝበዝሕ ሰብ ካብ ገዝኡ ኣይከደን። እቲ ወዲ ድኻ ዝተባሃለ መንእሳይ ጥራሕ ኢዱ
نعناي أنابس كان شلو عتوا قال نقوس ببخيات تنخنخت أمن أبخيت أيم اللسنن بمال بدعم فرحت مخنياتو بدعم يتفكرو نقوس كا بعل خادو موت تتوعي خاودي أمو خا زخونة ور كي حسكا طرح إيدونا بلا بزحق تنخنخ እቶም ሓዳት ዝተኣከቡ ሰባት ንገዝኦም ተበገሱ ኣቃቕ ዝብል ድምፂ ናይ ካንሸሎ ስለ ዝሰምዑ ግና ኩሎም ክሳዶም ጣዋዩ እትወድድኻ መንእሰይ እታ ወርቂ ዝመለአት ኣገልግል ብኢዶን ጠልጢሉ የአጽምቲቶም ዝተበልዑ ኣብ መሸማዕ መሊኡ እንዳነበዐ ወፀ ኩሎም ገረሞም ንጉስ ደንፂዎ ጓል ንጉስ كافكوف مباليات السياء بقوية حقوفتو دحرز دما نقوس بخمي كدحن كيلكا بمنتايكا نتوم أنا بس كاتلكا يوم كبل حاتتو كابتا مسقاتهم كوادادر تفكر اللي معالتي كسابلومي نزوم بصومون سقا اتشن دولهم أنا بسكا ካብ ብዙሓት ሰባት ተለቃቅሐ ኣጣል እንዳገዛእኹ መዓልቲ ከምግቦም ቀኔ ምእንታን ክፈልጡን ከዓ ኣብዚ መንደቕ ናይ ካንሸሎ ተሰቂለየ ምግቦምን ማዮምን ዝህቦም ነዚ ኩሉ ዝገበር ኩሉ ምኽንያት ከዓ ንጓልኩም ብልቢ ስለሰፍቅራያ ብማል ዘገርም ተግባር ነገሮም ነቶም መናበስውን كم زي قتلهم اتوم نقوس سبعي تردهم از كل مسنقرهم امنا تقرمو كم تزبل ودما نقسناتهم هابهم نقوالهم ون امر اوام تفتما سوات كنا اسخان تسفاخ ارزخان انتلو نسوش تخا كاسيلك حساب سلام تخطاتلتي نايماكي ميديا كمي لهم نلهم أنتي حيزلكم قريبا زنباركو نزي مسل نيرو أبززانتا حساب رئيتو انتدح لكم أمناي كومنت مصحف بوتا حسابكم كتقرفو ليتخليكم نس چانل حدشتين دحردح لكم سابسكرايب بمقار نتانا يدول ملكت بمنكا ناي چانلنا تخطاتلتي كتخونن اللابو لايك شير كي ترسعوه يغني لنا